ተመርዒና ፍቱሓት፣ ወሊድና መኻናት፣ ምስ እንፈትዎን እነፍቅሮን ከይንነብር፣ ብሻራ፣ ብተንኮል፣ ብምስጢር፣ ብኣድማ፣ ሓዳርናን ህይወትናን ዛሕዛሕ ከብሉ ዝፍትኑን ዝፈተኑን ክህልዉ ይኽእሉ እዮም። ግንከ ምሕረት ንሃብ። ዓይኒ ዘይነበሮም ዓይኒ፣ እግሪ ዘይነበሮም ብርኪ ኣትኪልና፣ ሽሕ በሊዖም ብሳንቲም ዝጸልኡና ሰባት ኣይክሰኣኑን እዮም። ግንከ ምሕረት ንሃብ። ምሕረት ንሃብ። ምኽንያቱ ክርስቶስ ኣብ ቀራንዮ ኮይኑ እዩ ምሕረት ሂቡ። ምሕረት ንሃብ። ኣብዛ ዓለም ብዝበደሉና ጉሂናን ሰንቢድናን፣ ሕጂ ብዝቐርቡና ሰባት ከም ተመን ዝድህሉና፣ ካብ ምስ ሓበሻ ኢልና ካብ ገጽ ሰባት ክሳብ እንኽወል ዝደፍኡና ሰባት ክህልዉ ይኽእሉ እዮም። ግንከ ምሕረት ንሃብ። ኣምላኽና ኣቦ ምሕረት እዩ። ብዝበላዕናዮ፣ ብዝሓዝናዮ፣ ብዝተኸደንናዮ እንተሎ ዓቢ ቀልቀልና ዘቕንኦም ሰባት ክህልዉ ይኽእሉ እዮም። ብኹለንትናና ዘይብልና ከም ህልዋት፣ ኩላ ንሕና ዝተኸደንናያ ንዕኦም ዓይኖም ትወቆም፣ ኩላ ንሕና ዝበላዕናያ ንዕኦም እትኸብዶም ክህልዉ ይኽእሉ እዮም። ግንከ ምሕረት ንሃብ። ስለዚ መሓርቲ ክንከውን ይግባኣና። ክርስቶስ ናብ መስቀል ክንጥምት ኣዚዙና። ክርስቶስ ናብኡ ክንጥምት እዩ ኣዚዙና። ኣብ ግዜ መከራና፣ ኣብ ግዜ ፈተና ዝበጽሓና እዋን፣ ኣብ ግዜ ጭንቀት ዝበጽሓና እዋን ናብ እግዚኣብሔር ጥራሕ ንጥራዕ። እግዚኣብሔር ኣነ ፈዳይ ሕነ እየ እሞ ናባይ ግደፍዎ ኢሉና። ስለዚ ንሕና ምሕረት ሂብና፣ ክርስቶስ ግን ስራሕካ ስራሕ ጥራሕ ንበሎ። እግዚኣብሔር ስርሑ ዝሰርሕ ኣምላኽ እዩ። ስለዚ እምበኣር ዘመን ምሕረት ክኾነልና ዲና ንደልዮ? ዘመን ሓጎስ ክኾነልና ዲና ንደልዮ? ዘመን ዕረፍቲ ክኾነልና ዲና ንደልዮ? ዘመን መንእሰያትና ካብ ሞት ዝድሕንሉ ዘመን ክኸውን ዲና ንደልዮ? ከምኡ ዲና ንደልዮ ንምነዮ? ሓቂ እዩ፣ ኩላትና እወ በሃልቲ ኢና። ሎሚ ቤተ ክርስቲያን ዘይከይድ ሰብ የለን። ሎሚ ናብ ቤት ጸሎት ዘይነቅሕ ሰብ የለን። ሎሚ ጻዕዳ ተጎልቢቡ ቤተ ክርስቲያን ኣብ ውሽጡ ጸሊም ቀቢሩ ቤተ ክርስቲያን ዘይከይድ ሰብ የለን። ሰንበት ኣብ ቤተ ክርስቲያን ውዒሉ ሶኒ ፋይል ተሰኪሙ ናብ ቤት ፍርዲ ዘብዘብ ዘይብል ሰብ ከኣ የለን። ምኽንያቱ ምሕረት ዘየለ ምሕረት ክትረክብ ኣይትኽእልን። እዚ ሕጂ ብኣሽሓት፣ ብኣሽሓት፣ ብኣማኢት ኢልካ ዘይትጽብጽቦ፣ ሓዳር ክገብር ዝግብኦ፣ ውላድ ክገብር ዝግብኦ፣ ጥሪት ከጥሪ ዝግብኦ፣ ክወልዳ ዝግበአን፣ ውሉድ ከትርፋ ዝግበአን፣ ክስሕቃ ክሕጎሳ ዝግበአን ዝተደርመማ ውሑዳት ድዮም? ዝጠፍኡ ውሑዳት ድዮም? ሓጢኣት ናቶም ዶ መስለኩም? ኣቦታትና ኢዶም ንድሕሪት ጠውዮም ወደየ፣ ወደየ፣ ጓለየ፣ ጓለየ ክብሉ ሓጢኣት ናይቶም ዝሞቱ ዶ መስለኩም? መቕጻዕቲ ናትና፣ ናይቶም እንርኢ ዘለና፣ ናይቶም ክፉእ ክንርኢ ምሕረት ምግባር ዝኣበና ሰባት። ምናልባት ከም ሰባት ናብ ሰብ ከነላግቦ ንኽእል ኢና። ክስቶ ከምዚ ተዝኸውን ነይሩ፣ ጳጳስ ከምዚ ተዝኸውን ነይሩ፣ ቀሺ ከምዚ ተዝኸውን ነይሩ፣ ክስቶ ከምዚ ከምዚ ተዝኸውን ነይሩ፣ መራሒ ሃገር ከምዚ ተዝኸውን ነይሩ ኢልና ክንድርብዮ ምናልባት ንሓስብ ንኸውን። ኣባና ዘሎ ግን ደርቢና ኣሎ። ካባና እዩ ዝጅምር። ስለዚ መሓርቲ ክንከውን፣ እዚ ዘመን እዚ ዘመን ምሕረት ክኾነልና እንተኾይኑ መሓርቲ ክንከውን ይግባና። እግዚኣብሔር መሓርቲ ክንከውን ይደልየና እዩ። መሓርቲ ክትኮና ይደልየክን እዩ ኣዴታት፣ መሓርቲ ክትኮኑ ይደልየኩም እዩ ኣቦታት፣ መሓርቲ ክንከውን ይደልየና እዩ ካህናት። እግዚኣብሔር ንኹልና ዘመን ምሕረት ክኾነልና እንተኾይኑ ናይ ምሕረት ህይወት ክህልወና ይግባእ። እግዚኣብሔር ካባና ዝደልዮ እዚ ጥራሕ። መሓርቲ ምሕረት ክረኽቡ እዮም እሞ፣ መሓርቲ ኢሉ፣ መሓርቲ፣ መሓሪ ምሕረት ይረክብ። መሓሪ ምሕረት ይረክብ። ምስኪንካ ቤተ ክርስቲያን እንተሰራሕካ፣ ዓንቶ ክንበብ ከሎ ሰሚዕኩሞ ኢኹም። ሓሙሽቱ ኣኽላብ እለ ይኰነኑ በኣፍኣ እንዳበለ ይንበብ ነይሩ። ሓሙሽተ ኣኽላባት፣ ሰራቒ፣ ዘማዊ፣ ሓሳዊ፣ ቂመኛ፣ ተንኮለኛ እንዳበለ ይዛረብ ነይሩ። እለ በኣፍኣ። እግዚኣብሔር እንታይ ኢሉ? ክርስቶስ ጎይታና፣ ሞባእካ ኣብ ካሳ ቅድሚ ምቕማጥካ፣ ሞባእ ሓጢኣት ኣብ ቅድሚ እግዚኣብሔር ቅቡል ኣይኮነን፣ ቤተ ክርስቲያን ኣይትቕበሎን። ሕጊ ቤተ ክርስቲያንና ከምኡ እዩ ዝእዝዝ። ሞባእ ዘመውቲ ቤተ ክርስቲያን ኣይትቕበሎን እያ፣ ሞባእ ኣይከውንን። ብፍላይ ከኣ ሞባእ ቅዩማት ንቤተ ክርስቲያን ኣይወሃብን እዩ፣ ይጓሓፍ። ምኽንያቱ ባዕሉ ክርስቶስ ሞባእካ ኣብ ካሳ ቅድሚ ምቕማጥካ፣ ኪድ ምስ ሓውካ ተዓረቕ። ቅድም ምስ ሓውካ ተዓሪቕካ ተመለስ፣ ድሕሪኡ ሞባእ ተቐምጦ። እቲ ሞባእ ተቐምጦ ዘለኻ ንዓይ ትርጉም ዘለዎ ኣይኮነን። ስለዚ እምበኣር ገበርቲ ይቕረታ ክንከውን ይግብኣና እዩ። ተነሳሕቲ ክንከውን ይግብኣና እዩ። ምጽላይና ጽቡቕ፣ ኩሉ ሰብ ቤተ ክርስቲያን ምጉያዩ ጽቡቕ፣ ኩሉ ሰብ ናብ ጸሎት ምጉያዩ ጽቡቕ፣ ግን ብምሕረት ጥራሕ ክኸውን ዝግብኦ። ምሕረት ዘይብልካ ኣብ ልብኻ፣ ሰላም ዘይብልካ ኣብ ልብኻ፣ ቅሳነት ዘይብልካ ኣብ ልብኻ፣ ኣይ፣ እዚ ኸኣ ሓለፈ፣ ኣይ፣ እዚኣ ኸኣ ቤተ ክርስቲያን መጽያ እናበልካ ብጎቦ እናተረኣኣኻ ናብ ቤተ ክርስቲያን ትመጽእ እንተኾይንካ፣ ምሕረት ዘይገበርካ ምሕረት ካብ እግዚኣብሔር ኣይትጸበ። ስለዚ ሳእኒ ከነውጽእ ከለና፣ ሳእኒ እግርና ከነውጽእ ከለና፣ ሳእኒ ናይ ልብና ኸኣ ነውጽኣዮ። ናብ እግዚኣብሔር ንቕረብ እሞ እግዚኣብሔር ከኣ ክባርኸና እዩ። እግዚኣብሔር ከኣ ዘመን ምሕረት ክህበና እዩ።